ድልዋኒ ክእሙን በሩ ጎይታኹም በየነይቲ ሰዓት ከም ዝመጽእ ኣይትፈልጡን ኢኹም እሞ ንቕሑ። በስመ አብ ወወልድ ወመንፈስ ቅዱስ አሐዱ አምላክ ናይ ክርስቶስ ቤተሰብ ዝኾንኩም ፍቁራት ህዝበ ክርስቲያን አፍቀርቲ አዴና ቅድስተ ቅዱሳን ቅድስት ድንግል ማርያም በማላድነታን ተራዳእነታን ተአምኑን ትምህፀኑን ደቂ ዓዶም ንቅዱሳን ዝኾንኩም ፍቁራት ህዝበ ክርስቲያን ብሓፈሻ ናይዚ መንፈሳዊ ዩቲዩብ ቻናል ተኸታተልቲ ዝኾንኩም ኣብ ርሑቕን ኣብ ቀረባን ዘለኹም ሰላም እግዚአብሔር አምላኽ ምስ ኩልና ይኹን። እግዚአብሔር አምላኽና ነዛ ሰዓት እዚኣ ነዛ ግዜ እዚኣ ባሪኹን ቀዲሱን ብሰላም ብፍቕሪ ብጥዕና ስለ ዘብፅሐና ክብሪ ምስጋና ንይኹን ነው። እምበኣርከስ ከም ፈቃድ እግዚአብሔር አምላኽና ብናቱ ምህረትን የቕረባህልነትን እንኳ ናብ ጾመ ፍልሰታ እግዚአብሔር ብሰላምን ብጥዕናን ብፍቕርን ኣብፅሐና ክብለኩም ይፈቱ። ጾመ ፍልሰታ ካብተን ሸውዓተ ናይ ቅድስት ቤተ ክርስቲያንና ናይ ኣዋጅ ኣጽዋማት ተባሂለን ካብ ዝፍለጣ ሓደ እዩ። ኣብ ቤተ ክርስቲያንና ሸውዓተ ናይ ኣዋጅ ኣጽዋማት ኣለዋ። እዚአን ከዓ ክርስቲያኔ ወዲ እግዚአብሔር ዝብል ብጥምቀት በ40 ብ80 ዝተጠመቕና ማዕተብ ኣብ ክሳድና ኣሲርና ክርስቲያናት ተባሂልና እንጽዋዕ ኦርቶዶክሳውያን ነፍስ ወከፍና ክንጾሞ ዝግብአና ጾም ወይ እውን ኣጽዋማት ማለት እዩ። ካብዘን ሸውዓተ ከዓ ታሓንቲ ጾመ ፍልሰታ ከም ምዃና መጠን ጾመ ፍልሰታ ከዓ ኣብ ወርሃ ነሓሴ ብግእዝ ካብ ዕለት 1 ክሳዕ ዕለት 16 ወይ እውን ክሳዕ ዕለት 15 ጾምና ዕለት 16 ከዓ ትንሳኤ ናይ እመቤታችን እንርእየላ በረኸት ናይ እመቤታችን እንቅበለላ ናይ እግዚአብሔር ምሕረትን ጸጋን ፍቅርን ብእመቤታችን አቢልና እንቅበለላ ወቅቲ ወይ እውን እንቅበለሉ ናይ ጾም ጊዜ። ስለዚህ እምበኣር ነፍስ ወከፍ ህዝበ ክርስቲያን ናይ ጾም ተጠቀምቲ ክትኮኑ ወይ እውን ናይ ጾም ተጠቀምቲ ክንከውን እግዚአብሔር ቅዱስ ፍቃዱ እዩ እሞ ልቦናና ንጾም አነቃቂሕና ንጸሎት አነቃቂሕና በፈቃድ እግዚአብሔር አምላኽ ተመላሊስና ናይዚ በረኸት ተሳተፍቲ ክንከውን ይላበኡኩም። ካብኡ ወጻል ከዓ ኣብ ጊዜ ጾም ናይ ፍልሰታ ወይ እውን ኣብ ጾመ ፍልሰታ ንእመቤታችን እንታይና ክንሓታ ዘለና እዚ ማለት እንታይ ማለት እዩ? ሐዋርያት ነዚ ጾም እዚ ክጾሙ እንከለዉ ነቲ ናይ እመቤታችን ስርዓተ ቀብሪ ብዝግባእ ብዘይ ምፍጻሞም ምክንያቱ እመቤታችን ጥሪ 21 ናይ ዓሪፋ ዝተቀብረትሉ ወቅቲ ከዓ ነሐሴ እዩ። ስለዚ ሞት ብጥሪ ቀብሪ ብነሐሰ ብምባል ኣቦታትና እውን ይዛረቡ እዮም። ስለዚ እዚ ኩሉ ካብ ጥሪ ክሳዕ ነሐሴ ናይ 8 ኣዋርሕ ወይ እውን ናይ 7 ኣዋርሕ ፍልልይ ኣለዎ። እዚ ስለ ዝኾነ እምበኣር እዚ ዘጋጠመሉ ምክንያት ጥሪ ንእመቤታችን ስርዓተ ቀብራ ክፍጽሙ ዝኸድሉ ዝነበሩ እዋን ኣይሁዳውያን ከዓ ዘውትር ናይ ሰይጣን መጋበርያ ብምዃን እዚ ማለት እንታይ ማለት እዩ? ጎይታ ካብ ዝውለድ ኣትሒዙ ከምኡውን እመቤታችን ገና ኣብ ማሕፀን ኣዴኣ ቅድስት ሃና እንከላ ኣትሒዞም ኣይሁዳውያን ነቲ ንእመቤታችን ዝተነገረላ ትንቢት እመቤታችን እውን ኣብ ማሕፀን ናይ ቅድስት ሃና ኮይና ብዙሕ ተኣምራት እግዚአብሔር በኣ ኣቢሉ ይተግብር ስለ ዝነበረ ቅድስት ሃና ንእመቤታችን ኣብ ከርሳ ጸይራታ እንከላ ዕውራት፣ ሓንካሳት፣ ሕሙማት፣ ጸማማት፣ ለምጻማት ይሓውዩ ስለ ዝነበሩ እዚኣ ቅድሚ ምውላዳ ከምዚ ዝገበረትሲ እዛ ኣብ ማሕፀን ናይ ቅድስት ሃና ወይ እውን ኣብ ማሕፀን ናይ ሃና ዘላ ወይ እውን ዘሎ ምስ ተወልደ ንዓና ክገዝአና እዩ ክቅጥቅጠና እዩ ብምባል ኣይሁዳውያን ሰይጣን ኣብ ልቦም ክፍኣት ይሕዲሩሎም ተንኮል ይሕዲሩሎም ንቅድስት ሃናን ቅዱስ ኢያቄምን ነታ ኣብ ማሕፀን ናይ ሃና ዝነበረት ወላዲተ ኣምላኽ ንምቕታል ወዲ ድዩ ጓል ከዓ ገና ኣይፈልጡን ስለ ዝነበሩ ንጉስ ኮይኑ ከጓየና እዩ ክቀትለና እዩ ክገዝአና እዩ ስለዚ ኣብ ትሕቲ ሰብ ክንግዛእ ኢና ብምባል ብተንኮል ሰይጣን ኣነቃቂሕዎም ክቀትልዋ ምስ ደለዩ
ናይ እግዚአብሔር ቅዱስ መልአክ ተገሊጹ ንቅድስት ሐናን እመቤታችን ንቅድስት ሐናን ንቅዱስ ኢያቄምን ካብቲ ቦታ ከልግሱን ናብ ደብረ ሊባኖስ ከኸዱ ከም ዘለዎም ሓቢሮም ነይሩ ማለት እዩ ስለዚ እዚ ታሪክ እዚ ስለዝነበረ እመቤታችን ከዓ ኣብ ዝዓረፈትሉ ግዜ ቅድሚ ዕረፍትናታ ክርስቶስ ብስጋ ሞይቱ መለኮት ተንሲኡ መቃብራት ኣናዊፁ ናይ መቃብር ሓለውትን ዝነበሩ ከይተረፈ ራዕድን ፍርሓትን ሕዲሩሎም እዚ ኩሉ ታሪክ እዚ ዝሓቀኛ ታሪክ እዚ ከዓ አይሁዳውያን ፈልጡ ስለዝነበሩ ከምቲ ክርስቶስ ምስተንሰአ ናቱ ደቀ መዛሙርቲ ተንሲኡ እናበሉ ንዓለም ዝሰበኽዋ ሕጂውን ኣዲኡ ምስ ነዲኡ ከቀብርዋ ከድለዎሞ ቀቢሮም ምስ ወድኡን ተንሲኣ ብምባሉን ከጽሙሙናዮም ብምባል ሰይጣኑን ብኽፋኣት ኣብ ልቦም ስለዝሓደረ እንደገና ናይ እመቤታችን እትናታ ቅዱስ ስጋ ንኸቃጽሉ ክስታይ ገይሮም ማለት እዩ ተላዒሎም ታውፊንያን ዝበሃል ጎበዝ ሰዲዶም ካ ሓው ንኸቃጽላን ብሓው ንኸቀምርናን ምስ ለኣኸ በዚ ጋጣሚ እዚ ከዓ እቲ ስርዓተ ቀብራ ከዓ እግርግር ስለተፈጥረ ንታውፊንያ ክንድዳ ምስ ቀረበ ቅዱስ ሚካኤል ኣእዳው ከም ዝቆረጾሞ ንሱ እውን ናብ እግዚአብሔር ተማህሊሉ እዚኣ ብሓቂ ቅድስትን ንጽሕትን እያ ኦ ኣደ ኣምላኽ ኣድሕንኒ ኣእዳወይ ከም ዝነበርኦ ክምለሳ ደግፍኒ ኢሉ ምስ ጸለየ እመቤታችን ብናታ ጸሎት ኣእዳው ናብቲ ዝነበሮ ተመሊሱ ሓዊዩ ማለት እዩ ስለዚ እዚ ዕግርግር ምስ ተፈጥረ ሐዋርያት እውን ኣብቲ ግዜቲ ፈተና ስለዝኾኖም ነቲ ናይ እመቤታችን ቅዱስ ስጋ ናብ መሬት ተደርቢው ኩሎም ፋሕብትን ምስ በሉ እግዚአብሔር አምላኽ ነቲ ናታ ቅዱስ ስጋ ሰዊርዎ ነበረ ማለት እዩ ስለዚ ካብ ጥሪ ክሳብ ነሐሴ ከዓ ብዛዕባ እዚ ይጭነቁ ስለዝነበሩ ኣብ ነሐሴ ሽዑ ሐዋርያት ናሓድሕዶም ተጋቢኦም ንእግዚአብሔር ክንሓቶ ኣለና ብዛዕባ እቲ ዘጋጠመ ነገራትን ብዛዕባ ናይ እመቤታችን ቅድስት ድንግል ማርያም ቅዱስ ስጋ ኣበይ ከም ዘሎ ክንሓቶ ኣለና ብምባል ንእግዚአብሔር ምስ ለመኖ ኣብ ወርሃ ነሐሴ ካብ ዕለት 1 ክሳብ 16 ዘሎ ሱባኤ ምስ ፈጸሙ ዕለት 16 ናይ እመቤታችን ቅዱስ ስጋ ከም ዝሃቦም እሞ ንሳቶም ከዓ ከምቲ ኣብ ጥሪ ዝገበርዎ ነቲ ናታ ቅዱስ ስጋ ብስነ ስርዓት ገኒዞም ብዝማሬ ብውዳሴ ብቅዳሴ በማህሌት ሁሉ ተሰነዮም ንእግዚአብሔር አምላኽ አስሚሮም ማለት እዩ ከምቲ ኣብ ጥሪ ሓሲቦሞ ዝነበሩ ስርዓተ ቀብራ ብዝግባእ ፈጺሞም ከም ዝቀበርዋሞ ነዚ ተኣምር እዚ እግዚአብሔር አምላኽ ስለዝገለጸሎ ናይዚ ተኣምር እዚ ናይዚ ሓቀኛ ዝኾነ ናይ እግዚአብሔር አምላኽ ድንቅ ስራሕ ከዓ ንሕና ዓሰር ብምስዓብ ከምቲ ሐዋርያት ድሌት ናይ ልቦም ንእግዚአብሔር ሓቲቶም ዝፈጸመሎም ንሕና ከዓ ደቂ ሰባት ከም ምዃንና መጠን ብስጋዊ ይኹን ብመንፈሳዊ ህይወት ብዙሕ ነገራት ስለዝጎድለና ብነፍስን ብስጋን ንዘድልየና ነገራት ንእግዚአብሔር አምላኽ ከከም ኣድላይነቱ ንሱ ብዝደልዮ መገዲ ክንሓቶ ግበአና ማለት እዩ ስለዚ እንታይ ክንልምን ኣለና ኣብ ግዜ ጾመ ፍልሰታ ንእግዚአብሔር እንታይ ነው ክንሓቶ ዘለና ኣብዚ ሱባኤ እዚ እንታይ ዓይነት ሕቶየን እግዚአብሔር ክሓቶ ዘለኒ ንወላዲተ አምላኽ እንታይ ክንሕፀና ንዘለኒ ንዝብል ምናልባት ኣብ መጽሓፍ ቅዱስ እንድሕሪና ኣብ ማርቆስ ወንጌል ምዕራፍ 10 ካብ ፍቕዲ 36 ክሳብ 41 እንድሕር ሓንቢብና ሓደ ኣዝዩ ኣገራሚ ታሪክ ንረክብ ንሱ ከዓ ደቂ ዘብዴዎስ ክልቲኦም ያዕቆብን ዮሐንስን ናብ ጎይታናን ኣምላኽናን መድኃኒናን ኢየሱስ ክርስቶስ ብምቕራብ ከምዚ ኢሎም ሓቲቶምዎ ነይሮም መምህር ዝለመናካ ክትገብረልና ንደልሎና በልዎ ንሱ ከዓ እንታይ ክገብረልኩም ትደልዩ ኣለኹም በሎም ንሳቶም ድማ ኣብቲ ክብርኻ ሓዴና ኣብ የማን ሓዴና ድማ ኣብ ጸጋም ክንቅመጥ ሃበና በልዎ ኢየሱስ ግና እትልምንዎ ኣይትፈልጡን ኢኹም እታ ኣነ ዝሰትያ ጽዋዕ ክትሰትዩ እታ ኣነ ዝጥመቓ ጥምቀቱን ክትጥመቑኸ ይከኣለኩም ድዩ በሎም ንሳቶም ከዓ ይከኣለናዩ በልዎ ኢየሱስ ከዓ ነታ ኣነ ዝሰትያ ጽዋዕሲ ክትሰትይዋ ነታ ኣነ ዝጥመቓ ጥምቀቱን ክትጥመቕዋ ኢኹም ኣብ የማን ወይ ኣብ የማነይ ወይ ኣብ ጸጋመይ ምቕማጥ ግና ነቶም እተዳለወሎም እዩ እምበር ኣነ ኣይኮንኩን ዝህቦ በሎም
بزي خا نزي حتو زي بمحتاتهم توم 10 سميعهم توم كالوت حواريات مالتيو بيعقوبن بيوحنسن كناددو ጀመሩ ይብለና ማለት ነው እዝን ታዩ ኣብ ግዜ ጾመ ፍልሰታ ልክ እንታይ ክንሓትት ኣለና ንዝብል ንናሓቱ ሕቶን እግዚአብሔር አምላኽ ንመቤታችን ንምሕፀና ምሕፅንታ ኣዚና ክንፈልጦ ግበአና የሕዝበ ክርስቲያን ንምንታይ እንዳሕሪልኩምኒ ያዕቆብን ዮሐንስን ንእግዚአብሔር ዝሓተትዎ ሕቶ ብዘይ ምፍላጦም ብዝግባእ ካሓትዎ ብዘይ ምኽኣሎም እግዚአብሔር አምላኽ ነቲ ሕቶኦም ነቲ ጸሎቶም ወይ ነቲ ዝለመኖ ልማኖ ኣይትፈልጡን ይኹም ብምባል እዩ መሊሱሎ ካብኡ ብምቕጻል እውን ክሕተት ዘይግብኦ ሕቶ ብምሕታቶምን እቶም ካልኦት 10 ደቀ መዛሙርቲ ናይ ጎይታ ኣብ ልዕሊ ዮሐንስን ያዕቆብን ተናዲዶም ወይ እውን ሓሪቆም ስለዚ ንሕና እንሓቶ ሕቶውን እግዚአብሔር አምላኽ ዘይቅበሎ ከይከውን ንእግዚአብሔር አምላኽ ደቀይም ከይከውን እግዚአብሔር አምላኽውን እትልምንዎ ኣይትፈልጡን ይኹም ኢሉ መታን ከምኡ ዓይነት መልሲ ከይምልሰልና ብዓብዩን እመቤታችን በዝንሕና ዘይከውን ሕቶን እግዚአብሔር ሓቲትናዮ መታን ከይትጉሂ መታን ኣብ ልዕሌና ሕማቕ ነገራት ከይስምዓ ንናሓቶ ነገራት ኣዚና ክንፈልጦ ግበአና እዚ ማለት እንታይ ማለት እዩ ብነፍስና ክንሓቶ ዝግበአና ብነፍስና ንእግዚአብሔር አምላኽ ክንልምኖ ዝግበአና بنفسنا زدلينا نجارات نمبيتاچن كن محصنا زغبأنا بزح ነገር እንከሎ ብዛዕባ ዘይጠቅም ስጋው ነገር ክንልምን የብልናን ማለት እዩ ንኣብነት ብነፍስ ዘድልዩና ነገራት ብዙሕ ነገር አሎ ሓደ ካብኦም ንስሓ እዩ ነፍስና ከምትረስሕ ነፍስና ብስጋና ብንገብሮ ኃጢአት ንነፍስና ወን ከም ነርሰሓ ብዙሓት ሰባት ንስሑተይና ብነፍስ ዘድልየና ሰማያዊ ምግብ ኣሎ ንስኻ ቅዱስ ስጋን ክቡር ደምን ናይ ጎይታናን አምላኽናን መድኃናን ኢየሱስ ክርስቶስ እዩ ስለዚህ ብነፍስ ዘድልየና ምግቢ አክንደና ሐትት ብስጋ ንዘድልየና ነገራት እንድሕር ንሐትት ኮይና እዚ ጸሎትና ወይውን እንልምኖ አይንፈልጥና ኣለና ማለት እዩ ስለዚህ መጽሐፍ ቅዱስ ክዛረብ እንከሎ ማርቆስ ኣብ ማቴዎስ ወንጌል ምዕራፍ 6 ፍቅዲ 33 እንታይ ይብል ቅድም ግና ብል ማለት እዩ መንግስት አምላኽን ጽድቁን ድለዩ ኩሉ ድማ ይውሰኸልኩም እዩ ይብል ቅድም መንግስት አምላኽን ጽድቁን ድለዩ እተስተረፈ ኩሉ ድማ ክውሰኸልኩም ይብለና ማለት እዩ ስለቃሉ ስም እግዚአብሔር አምላኽ ዝኸበረን ስለመስገነን ይኹን ስለዚህ ቅድም መንግስት አምላኽ ክንሓትት ኣለና ንጽድቂ ዘድልዩና ነገራት ዝበደልናዮን እግዚአብሔር አምላኽ ብስተፈላለየ መገዲ ንብድልና ሰብ ከም ምዃንና መጠን ማለት ስጋውያን ከም ምዃንና መጠን እግዚአብሔር አምላኽ ንብድለና በኃጢአቱን እግዚአብሔር አምላኽ ትእዛዝና እግዚአብሔር አምላኽ ንጥሕሲና ማለት ስለዚህ ነቲ ዝበደልናዮ በደልን ንዝሓጣናዮ ኃጢአትን እግዚአብሔር አምላኽ ይቅረ ንኽብለልና ኣብ ቅድሚ እግዚአብሔር አምላኽ በዚ ወቅት እዚ በዚ ናይ ጾመ ፍልሰታ ወቅቲ በዚ ሱባኤ እዚ ንእግዚአብሔር አምላኽ ይቅረ ንኽብለልና ክንልምኖ ግበአና ንወላዲት አምላኽውን ምስ እግዚአብሔር አምላኽ ንኽተዓርቀና ኣብ ቅድሚ እግዚአብሔር አምላኽ ሞገስ ንኽተውህበና ኣብ ቅድሚ እግዚአብሔር አምላኽ ናታ ጸሎት ስሙር ስለዝኾነ ንሳ ንኽተማልደልና ንመቤታችን ክንምሕፀና ግበአና ውዳሴ ማርያም ክንደግም እንከለና ሰላም ለቺ እንዘ ንሰግድ ንብለቺ ማርያም እምነ ናስጠበቋቺ ማርዌ ናዊ ተማህፀነ ብቺ ይብል ማለት ተማህፀነ ብቺ በአኽስ ንምሕፀና አሎና ብጸሎት ክንምሕፀና አሎና ካብ ሓዳናይ ዲያብሎስ ክንድሕን መታ ካብ ናይ እቲ ብነፍስን ብስጋን ከጥፈአና ዝደሊ ዲያብሎስ ካውን ክንድሕን በአኺ ንምሕፀና አለና በቦኺ ኢያቄምን በዴኻ ሐናን ንምሕፀና አሎና በታ ጸሎትኪ ከርሲ ንምሕፀና አሎና ምስ እግዚአብሔር አምላኽ ተዓርቅና ብምባል ክልምና ግበአና ማለት እዩ ስለዚህ ብነፍስ ዘድልዩና ነገራት ቀዳምነት እንድሕር ሒብና ኸዓ ብስጋ ዘድልየና ነገራት እግዚአብሔር አምላኽ ተወሳኺ በረኸት ህበና ማለት እዩ ንሕና ብዛዕባ ንስሓ ንእግዚአብሔር አምላኽ ክንልምኖን ከለና ብንስሓ ንእግዚአብሔር አምላኽ ይቅረበለልና ክንብሎን ከለና ብስጋ ዘድልዩና ኸዓ ናይ ናብራ ነገራት ብስጋ ዝጎድሉና ነገራት ከዓ ብስጋ ንደልዮም ነገራት ከከም ኣድላይነቱ ዝጠቅመና እንተኮይኑ እግዚአብሔር ህበና ማለት እዩ ብዛዕባ ቅዱስ ስጋን ብዛዕባ
ክቡር ደም ጎይታናን አምላኽናን መልሓናን ኢየሱስ ክርስቶስ ናብዚ ቅዱስ ቁርባን ዝኽበጽሕ ኣኽእለኒ ዝብል ሰብ ውሕድ እዩ ስለዚ ከምዚ ክንከውን የብልናን ማለት እዩ እንልምኖ ክንፈልጥ ይግበአና ማለት እዩ ስለዚ ንእግዚአብሔር አምላኽ ናብ ቅዱስ ስጋኻን ናብ ክቡር ደምካን ኣብጽሓኒ ናይዚ በረኸት ዝተሳተፈ ክኸውን ርዳእኒ ደግፈኒ ብምባል ንእግዚአብሔር አምላኽ መንፈሳዊ ነገራት ወይ እውን መንግስቲ አምላኽ ናብ መንግስቲ አምላኽ ክእቱና ዝኽእሉ ነገራት ታንገብሮለን ክልምኖን ክንህፀኖን ክንሓቶን ይግበአና ማለት እዩ ስለዚ እግዚአብሔር አምላካ ቅድም መንግስቲ አምላኽን ጽድቁን ድለይ እምበር ዝተረፈ ክውሰኸልኩም ይኹም ዝበሉ ሁሉ ብነፍሲ ዘድልየና ነገራት ኣብንልምነሉ ብስጋ ዘድልዩና ነገራትካ ከከም ኣድላይነቱ ይውሰኸና ማለት እዩ ስለዚ ኣብ ጾም እዚ ሐዋርያት ጸይሞም ሱባኤ ኣትዮም ካብ እግዚአብሔር አምላኽ ዘድልዮም ነገራት እቲ ዝሓተትዎ ሕቶ ኸማን ስጋዊ ነገራት ኣይኮነን ቅድም ቀዳድም ብነፍሱ ዘድልዮ ነገራት ከይሓተተ ብዛዕባ ስጉ ጥራሕ ኩል ግዜ ዝሓስብ ሰብ ኣሎ ማለት እዩ ከምዚ ክንከውን ይብልናን እንታይ ዳ ንእግዚአብሔር አምላኽ ቅድም ብነፍስና ዘድልየና ነገራት እንዳሕታቲትና እቲ ብስጋ ዘድልየና ነገር ይህበና ማለት እዩ ስለዚ ሐዋርያት ከምዚ ስጋዊ ነገር ኣይኮኑን ሓቲቶም መንፈሳዊ ዝኾነ ብነፍሲ ዝጠቕሞም ነገር ብነፍሲ በረኸት ዘውህቦም ንመቤታችን ናታ ብዛዕባ ናታ ቅዱስ ስጋ ሓብረና ኣፍልጠና ኢሎም ለሚኖም እግዚአብሔር አምላክ ብፍቃዱ ንመቤታችን ከም ትግለጸሎም ገይሩ ማለት እዩ ስለዚ መቤታችን እውን ከም ድባረከቶም ኩሉ ንህናው ብነፍሲ ዘድልየና ነገራት ክንሓትት እንከለና እግዚአብሔር ይባርከና ምሕረቱን ሰላሙን ይብዛሕልና ናይ መቤታችን በረከትካ ምስ ኩላህና ይነብር ማለት እዩ ስለዚ በከምዚ መገዲ እንጽልዮ ጸሎት እናኣትዎ ሱባኤ በከምዚ ክኸውን በከምዚ ክንቅኒ እግዚአብሔር ይደግፈና እግዚአብሔር አምላካ ንዝለመንዎ ደይሰምዕ አምላክ ኣይኮነን እግዚአብሔር አምላክ ዘውትር ኣእዛኑ ናባና ናብ ድኹማት ደቂ እዩ እሞ ዝለመናዮ ልማኖ ሰሚዑካ ነቲ ብነፍስን ብስጋን ዘድልየና ነገራትካ ከከም ኣድላይነቱ ይህበና ማለት እዩ ስለዚ ነዚ ክንገብር እግዚአብሔር ይደግፈና ጾምናን ጸሎትናን እግዚአብሔር ብብሩህ ገጽ ይቀበለና ብሰላም አጀሚሩ ብሰላም ይፈጽመና ኣብ ዝቅጽል ብኻልእ ተመሳሳሊ ትምህርቲ ወይ እውን ተመሳሳሊ መልእኽቲ ክምለሰኩም ንዓይንድኹም ባርያ እግዚአብሔር ሓውኹም ኣብ ጸሎት ዘክሩኒ ዝተባረኸ ዝተቀደሰ ሱባኤ ይግበረልና ኣላዒሉ ዘጀመረን ጀሚሩ ዘፈጸመኒ ልዑል እግዚአብሔር አምላክ ክብርን ምስጋናን ይኹኖ ስብሃት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን